እቲ ፊልም ክጅምር ኣብ ኣሜሪካ ከተማ ዋሽንግተን ክኸውን ከሎ ሲዲ ትበሃል ጽብቕቲ መንእሰይ ኣብ ዋሽንግተን ከተማ መኪና እንዳዘወረት ከላ ንዕዘብ። ብድሕሪ እዚ ዶክተር ክላውድያ ትበሃል ሰበይቲ ትድውለላ እሞ ኣልዒላ ብዛዕባ ሓንቲ ሃንደበት ዝሞተት ጓል ትነግራ። ሲዲ በቲ ጉዳይ ሰንበደት ዋላ እውን ተዘይፈለጠታ እታ ጓል ካብቲ መውት ግዜ ሓዘና ነገረታ። ሲዲ ናይታ ጓል ህይወት ምስኣ ተመሳሳሊ ስለዝኾነ ማለት ዕድሚአን እውን ከይተረፈት ተመሳሳሊ ስለዝኾነ ምሕዛና ነገረታ። ቀፂላ ኣብ ቀረባ ግዜ ከም ዝራኸባ ነገረታ። ብድሕሪ እዚ ኮርነር ዝተባህለ መንእሰይ ኣብ ዕዳጋ ብዝነበረ ድኳን ክሸይድ ንርኢ። ንሱ ኣብ ቀረባ ግዜ ኣፍቃሪቱ ዝጠለመቶ ክኸውን ከሎ ኤድና ንዝተባሃለት ኣብቲ ዕዳጋ ትርከብ ጓል ነዚ ምስጢር ይነግራ። ነሳ እውን ንኻልእ ሰብ ተዛረበት። ኤድና ኣብቲ ቦታ ናይ ኣትክልቲ መሸጢ ቦታ ኣለዋ። ንኮርነር ድማ ክሳብ ስሒባ ትመጽእ ድኳና ክሕልወላ ነገረቶ። ድሕሪ ምኻዳ ሲዲ ናብቲ ቦታ መጸት። ነቶም ዕምባባታት ንምግዛእ እውን ክትሪኦም ጀመረት። ኮል ድማ ምስ ረኣያ ናብኣ ብምኻድ እንታይ ከም ዝተለየት ይሓታ። ነሳ እውን ሓደ ተኽሊ መረጸት። ግን ብዙሕ ግዜ ኣብ ገዛ ስለ ዘይትህሉ መዓልታዊ ማይ ምስታይ ዘይደል ተኽሊ ንኽህባ ነገረቶ። ብድሕሪ እዚ ኮርነር ነቲ ተኽሊ እንዳሃባ ከሎ ግን ከተድርቆያ ኢሉ ስለ ዝሓሰበ ንኽሸጠላ ደስ ከም ዘይበሎ ይነግራ። ንሳ ድማ ከምኡ ምስ በላ ሓረቐት። እንዳተጨቃጨቁ ከለዉ ድማ ኤድና ትመጽእ እሞ እንታይ ከም ዝኾኑ ሓተተቶም። ቀፂላ ንሲዲ $10 ንኽትከፍል ነገረታ። ሲዲ ድማ ዝተባሃለቶ ከፊላ ኸደት። ብድሕሪ እዚ ኤድና ንኮል ንሲዲ ኸይዱ ንኽዛረባ ነገረቶ። ኣብ መጀመርያ በቲ ጉዳይ ዋላ እንተተሓርሓረ ዳሕራይ ግን ናብ መኪና እንዳጎየ ይኸይድ። ቀፂሉ ኮል ብሓንሳብ ቡን ክሰትዩ ይጋብዛ። ንሳ ከዓ ቅድሚ ደቃይቕ ይጨቃጨቁ ስለ ዝነበሩ በቲ ነገር ተገሪማ እምቢ በለቶ። ግን ኮል ክኸይድ ክብል መሊሳ ትጽውዕ እሞ ሓንቲ ፍንጃል ቡን ምስኡ ክትሰቲ ፈቃደኛ ከም ዝኾነት ነገረቶ። ንንውሕ ዝበለ ግዜ ብሓንሳብ ድሕሪ ምጽናሖም ናብ ዝተፈላለዩ ቦታታት ክኸዱ ጀመሩ። ሲዲ ናይ ስነ ጥበብ በዓልቲ ሞያ ከም ዝኾነትን በዚ ከዓ ኣብ ዓለም ሙሉእ ከም ትዛወር ነገረቶ። ንሱ እውን ብሕርሻ መጽሓፍ ይጽሕፍ ከም ዘሎ ይነግራ። ብድሕሪ እዚ ልክዕ ከምቲ ንሳ ትደልዮ ዕምባባ ብዙሕ ግዜ ማይ ከይሰተየ ትጸንሕ ንዓኣ እውን ሰብ ከም ዘድልያ ነገረቶ። ማለታ ብዙሕ ግዜ ካብ ሃገራ ወፃኢ ስለ ዝኾነት ሕጂ ከዓ ኣብ ህይወታ ውሽጢ ወልሓደ ስለ ዘይብላ ኣብ ጎና ዝኾን ሰብ ትደሊ ነበረት። ብምቕጻል ክሰዓዓሙ ንሪኦም። ናብ ገዝኣ ምስ ዘፋንዋ ድማ ብሓንሳብ ይሓድሩ። ተመሊሱ ናብ ገዝኡ ድሕሪ ምኻድ ንስድርኡ ብዛዕባኣ የዕልሎም። ንሶም እውን ይሕጐሱ። ሓፍቱ ማዲ ግን ኩሉ ግዜ ስለ ዘይኮነሉ ነዚኦም ክስእና ከም ዝኾነ ገመተት። ንሱ ግን ንቤተሰቡ እናቱ ሓቀኛ ጓል ንሳ ክትኮን ከም እትኽእል ነገሮም። ስድርኡ ንኮል ጽቡቕ ነገር ብምምናይ ብኩሉ ነገር ይድግፍዎ። ኣብ ዝቕጽል መዓልቲ መልእኽቲ ብጽሑፍ ዋላ እንተሰደደላ ነሳ ግን ዋላ ሓንቲ ክትምልሰሉ ይከኣለትን። ኣቦኡ ድማ ንዘይምምላሳ ምኽንያት ክኾኑ ዝኽእሉ ብዙሓት ኣጋጣሚታት የቕርበሉ። ማድ ግን ሰይዳ እውን ከም ዝገደፈቶ ተዛረበት። ብድሕሪ እዚ ናይ መተንፈሲ ንብረቱ ኣብቲ ውሽጢ ቦርስኣ ከም ዝረስዖ ይዝክር። ስለዚ ኣብ ካልእ ንብረቱ ክገብሮ ከሎ ኣብ እውን መከታተሊኡ ኣቐሚጡሉ ስለ ዝነበረ ኣበይ ከም ዘላ ንምፍላጥ ይፍትን። ቀፂሉ ኣብ ውሽጢ ለንደን ከም ዘላ ይርዳእ። ወለዱ ድማ ኣብ ለንደን ከይዱ ሰርፕራይዝ ንኽገብራ ነገርዎ። ማድ ግን ነዚ ነገር ክድግፎ ይከኣለትን። ኣብኡ ኸይዱ ዳግማይ ተሳዒሩ ከም ዝመጽእ ተዛረበት። ኣብ ዝቕጽል ትዕዝብትና ናብ ለንደን ኣብ ጉዕዞ ከሎ ንዕዘብ። ኣብ ሰዓቱ ድማ ናብ ለንደን ይበጽሕ። እንተኾነ ግን ናብቲ ዘላቲ ቦታ እንዳተኸታተለ ኣብ ዝኸደሉ ዝነበረ እዋን ናብ ጸልማት ቦታ ይበጽሕ። በዚ ከዓ ብዘይተፈለጡ ሰባት ይጭወ። ቀፂሉት ቦታ ንሰባት ብዘሳቅይሉ ዝመስል ብሓደገኛን ደቀቕቲ ሓሳኹን ኣብ ዝመልኡ ገዛ ይባራበር። እቲ ዝሙርሙሮ ዝነበረ ሰብ ከዓ ኮል ታክስ መኒ እንዳበለ ደጋጊሙ ይዛረቦ ነበረ። ኮል ድማ ኣነ ሓረስታይ እንዳበለ ደጋጊሙ ይምልሰሉ ነበረ። ልክዕ ከሳቂይዎ ክጅምሩ ክብሉ ከዓ ሲዲ ሽጉጥ ሒዛ እንዳተኮሰት መጸት። ናብቶም ጨወይዎ ሰባት ክትኩሰሎም ከላ ንዕዘብ።
ቀፂሎም ኣብ ዝወፅሉ ዝነበሩ ግዜ እቲ ናይ ሓደጋ ግዜ ድምፂ ይገብር። ኮል ድማ ናይ ስነ ጥበብ በዓልቲ ሞያ ኢላ ሓሰቶ ስለ ዝነበረት ከምዚ ኮይና ድሕሪ ምርኣዩ ይስንብድ። ሲዲ ንሲአይኤ ትሰርሕ ኤጀንት ነበረት። ብድሕሪ እዚ ተኽሲ ይጅመር እሞ ንኮል ሽጉጥ ሃበቶ። ኮል ናብቶም ሰባት ዋላ እንተዘይተኮሰ ንነብሱ ግን ይከላኸለሉ ነበረ። ካብኡ ድሕሪ ምውፅኦም ኣብ ፓኪስታን ካቢርባስ ውሽጢ ከም ዘለዉ ንዕዘብ። ብሓንሳብ ኮይኖም ብመኪና ካድሚ ክብሉ በቶም ናይቲ ከባቢ ናይ ፀጥታ ሓይሊ መጥቃዕቲ ይበፅሖም። ካብኦም እንዳሃደሙ ድሕሪ ምጽናሕ ሓንቲ ኣውቶቡስ ብቅድሚኦም ትመጽእ እሞ ነቲ ኣውቲስት ተፈራሪሖም ናብቲ ኣውቶቡስ ደየቡ። ኣብቲ ውሽጢ እታ ባስ ከለዉ እቶም ናይ ፀጥታ ሓይሊ ይመፁ እሞ ክትኩስሎም ጀመሩ። ቀፂሎም ነንውሕ ዝበለ ሰዓታት ተጓየይዎም። ሓደ ሰባት ነንጢሮም ናብቲ ኣውቶቡስ ኣብ ዝኣተውሉ እዋን ኮል ድማ ኣብ ቤት ትምህርቱ ብዝተምሃሩ ናይ ባስ ቴክኒክ ገይሩ ንኩሎም የጥቅዖም። ነሳ ድማ ሓንሳብ ብሓንሳብ ስለ ዝሓደሩ ንዓኣ ክከታተላ ከም ዘይብሉ ነገረቶ። ኮል ድማ ኩሉ ዝገብሮ ዘሎ ነገር ናይ ፍቅሪ ምልክት ከም ዝኾነ ይነግራ። ብድሕሪ እዚ ነቶም ዝጎይዎም ዝነበሩ ሰሙትን ሰብ መኪናን ሰባት ይወግድዎም። ቀፂሎም እታ ባስ ስለ ዝተባላሸወት ጠጠው በሉ። ሲዲ ድማ ብእግሮም ክቕፅሉ ከም ዘለዎም ነገረቶ። ብድሕሪ እዚ ናብቲ በዓቲ ንምለስ እሞ ብድሕሪ እቲ መልእኽቲ ዘሎ ሌቢክ ዝተባሃለ ሰብ ንርኢ። እዚ ሰብ ካብ ታክስማን ዝደልይ ፓስፖርት ነበረ። በስትማን ኮል ንታክስማን ነቲ ፓስፖርት ዝፈልጥ ሰብ ከምፃልና ይኽእል ኢሎም ይግምቱ። ቀፂሉ ናቶም ሰራሕተኛታት ንታክስማን ዘምፃሉ ሰብ $1,000,000 ከም ዝኸፍሎም ይነግሮም። ኣብ ተመሳሳሊ ሰዓት ሲድን ኮልን ኣብ ሚንጎራ ዝተባሃለ ቦታ ይበፅሑ። ኣብቲ ቦታ ከም ሓላፊ ምስ ዝረአ ማርክ ምስ ዝተባሃለ ሰብ ይራኸቡ። ማርክ ንሲዲ ምስ ረኸባ ይሰዕማ። ቀፂሎም ብዛዕባ ናይ ምዕራባዊ ገምገም ባሕሪ ናይ ምድፋዕ ዓቕሚ ዘለዎ ኣስታክ ዝተባሃለ ባዮኬሚካል ኣፅዋር ክዘራርቡ ጀመሩ። ኣብቲ በዓቲ ዝነበረትሉ ኣስቴክ ዝተባሃለ ኣፅዋር ንምውሳድ ከም ዝኾነን ካልኣይ ዕላማኣ ድማ ንኮል ንምድሓን ከም ዝኾነ ተዛረበት። ንማርክ ድማ ንኮል ናብ ኣሜሪካ ብሰላም ክመልሱ ከም ትደሊ ነገረቶ። ነሱ ድማ በቲ ዝበለቶ ተሰማምዐ። ማርክን ሴድን ተመሳሳሊ ናይ ስራሕ ሞያ ስለ ዘለዎም ቅድሚ ሕጂ ፍቁራት ነበሩ። ቀፂላ ክትከይድ ከላ ንኮል ዳግማይ ክረኽባ ከይትትን ነገረቶ። ብድሕሪ እዚ ካብቲ ቦታ ኸደት። እንትኾነ ግን ማርክ ብሓደ ጸሊም ሰብ ብሽጉጥ ተሃሪሙ ይመውት። ንሲድን ንኮልን ድማ ብሽጉጥ ሒዙ ይወስዶም። እንደወሰዶም ከሎ ብኻልእ ሌቤክ ብዝለኣኾ ሌፓርድ ብዝተባሃለ ሰብ መጥቃዕቲ ይበፅሖም። ንሱ እውን ንሲድን ንኮልን ቀቅድሚኡ ብሓንሳብ ንክኸዱ ይእዝዞም። ቀፂሎም ናብቲ ውሽጢ መኪና ምስ ኣተዉ ላዮን ዝተባሃለ ሰብ ንሌፓርድ ይቆትሎ። ናይ ሌፓርድ ሬሳ ድሕሪ ምድርባዩ ነታ መኪና ንኽዝውርዋ ይእዝዞም። ድሕሪ ዝተወሰነ ግን ላዮን ይቕተል እሞ ክልቲኦም ኣብታ ውሽጢ መኪና ኣትዮም ክኸድሙ ከኣሉ። በታ መኪና ገይሮም እንዳኸዱ ከለዉ ኮል ደጋጊቦም ብዛዕባ እቲ ፓስወርድ ይሓትዎ ከም ዝነበሩ ይነግራ። ድሕሪ እዚ ሲዲ ናይቲ ኣስቴክ ፓስወርድ ስለ ዘይብሎም ክጥቀምሉ ከም ዘይክእሉ ተገንዘበት። ቀፂላ ንኮል ተሃርምሞ ሃለዋት ከም ዘጥፍእ ገበረቶ። ብድሕሪ እዚ ንኮል ሒዛቶ ናብቶም ሰባት ከደት። ንኮል ድማ ታክስማን ከም ዝኾነን እቲ ፓስፖርት ከም ዘለዎ ብምንጋር ነቶም ዝደልይዋ ሰባት ወሲዳ ረከበቶም። እቶም ሰባት ድማ ናብ ኤርፕሌን የደይብዎም እሞ ኣብ መሬት ምስ ዓለቡ ክፍሊታ ከም ዝህብዋ ይነግርዋ። ቪክ ግን ነቲ ሓላፍነት ዋግነር ንዝበሃል የማናይ ኢዱ ብምሃብ ናብቲ ኣየር ከይደየበ ይተርፍ። ድሕሪ እዚ ዋግነር ብዛዕባ እቲ ፓስፖርት ሓደ ሓበሬታታት ንምርካብ ሞባይል ናይ ኮል ይፍትሽ ኣብ ዝነበረሉ እዋን ብሓንሳብ ደቂሶም ዝተሰኣልዎ ስእሊ ይረክብ። በስትማ ሲዲ ንሳ ባዕላ ብታክስማን ከም ዝኾነትን ኣብታ ውሽጢ ኣየር ዘሎ ኣስቴክ ፓስፖርት ከም ትፈልጦ ነገረቶም። ቀፂላ ምስቶም ኣብቲ ኣየር ደለዉ ምስ ኩሎም ድሕሪ ምባኣስ ንዋግነር እውን ኣዳኸመቶ። ብድሕሪኣ ካልእ ሰብ መፂኡ ብኻራ ይወቅኣ። ሲዲ ግን ንዕኡ እውን ቀተለቶ። ኮል እውን ንኻልእ ተፀባይኦም ይሃርሞ። ብድሕሪ እዚ ሲዲ ነቲ ኣስቴክ ሒዙ ብጃንጥላ ካብቲ ኣየር ንኽሃድም ነገረቶ። ኮል ግን ንዓኣ ገዲፉ ካብቲ ኣውሮፕላን ንምኻድ ፈቃደኛ ኣይነበረን። ብድሕሪ እዚ ንሲዲ ሒዙ ክልቲኦም ካብቲ ኣውሮፕላን ይነጥሩ። ድሕሪ 6 ሰዓት ኣብ ናይ ኣዕራብ ባሕሪ ኣብ ሶኮትራ ደሴት ንሪኦም። ኮል ብዛዕባ ኣትክልቲ ፀቢቑ ይፈልጥ ስለ ዝነበረ ንቁስላ ይሕክመላ።
ብድሕሪ እዚ ካብቲ ዝነበሩ ተሓውያ ንጽባሒቱ ተስአት። እንተኾነ ግን ናይ ዋግነር ሰባት መጺኦም የጥቅዕዎም። ንሳ ግን ኣቐዲማ ዝርከብሉ ቦታ ንሲኣይኤ ሓቢራ ስለ ዝነበረት ብቕጽበት መሳርሕታ ኣብኡ ይበጽሑ እሞ ንዝተወሰኑ ናይ ዋግነር ሰባት ይቆትሉ። ዋግነር ድማ ነቲ ኣስቲክ ሒዙ ይሃድም። እቶም ሲኣይኤ ድማ በዚ ጉዳይ ተዋሳጨው። ኣብ ዝቕጽል ትዕዝብትና ኣብቲ ቀንዲ ናይ ሲኣይኤ ቤት ጽሕፈት ኮፍ ኢሎም ጃክሰን ብዝተባሃለ ሰብ ቃለ መሕተት ክግበረሎም ንዕዘብ። ሲዲ ንዑ ክተድሕን ኣስቲክ ብምስኣና ንዑ ክተድሕን ዝወሰደቶ ስጉምቲ ጌጋ ከም ዝነበረ ተዛረበት። በስ ድማ ሲድን ኮልን ክጨቃጨቁ ጀመሩ። ኮል በቲ ዝተዛረበቶ ኣመና ይሓርቕ። ኣብ ክልቲኦም ናይ ሓሶት ዝሕብር መሳርሒ ስለ ዝተገጠመሎም ኣብ መንጎኦም ሴክሹዋል ቴንሽን ከም ዘሎ ምልክት ይህብ። ብድሕሪ እዚ ጃክሰን ክረጋግኡ ይነግሮም። ቀፂላ ሲዲ ንሓላፊታ ንዶክተር የትስ ትረኽባ። የትስ በኣ ተስፋ ስለ ዘይቆረፀት ስርሓ ክትስእን ከም ትኽእል ነገረታ። ኣብ ተመሳሳሊ ግዜ ጃክሰን ሕጂ እውን ዝከላኸለላ ዝነበረ ኮል ብዛዕባ ሲዲ ሕማቕ ነገራት ክነግሮ ጀመረ። ሲዲ ቀታሊት ሰብን ሓሳዊትን ብምዃና ናይ ኤድናን ናይ ካልኦት ስእልታት ናይ ስሞቱ ከርእዮ ጀመረ። ድሕሪ እዚ ኮል ናይ ኤድና ስእሊ ምስ ረኣየ ንሓደ ተኽሊ ይዝክር። እዚ ተኽሊ ኤድና ነቲ ፓስፖርት ንምርካብ ዝተጠቀመትሉ ተኽሊ ከም ዝኾነ ይዛረብ። ስለዚ ተቐላጢፎም ነቲ ተኽሊ ካብቲ ኣፓርታማ ክረኽቦ ከም ዘለዎም ነገሮም። ብምቕጻል ንቪክ ከወግድዎ ከም ዘለዎምን እንተዘይኮይኑ ግን ንኮል ንሱ ታክስማን ከም ዝኾነ ስለ ዝሓስብ ንዑ ምክትታል ከም ዘይቋርፅን ንቤተሰብ እውን ክጎድአሉ ከም ዝኽእል ብምንጋር ኣብ ተልእኽኦም ንኽጥቀሙሉ ይውስኑ። ኮል ድማ ንዕኦም ንምሕጋዝ ይውስን። ሲዲ ግን ዓብ ጌጋ ይጋጋ ከም ዘሎን ንሶም ክጥቀሙሉ ይፍትኑ ከም ዘለዉ ነገረቶ። ኮል ግን ብዛዕባ እውን ተመሳሳሊ ነገር ከም ዝነገርዎ ይነግራ። ብድሕሪ እዚ ሲዲ ካብኡ ወፀት። ኣብ ተመሳሳሊ ግዜ ነቲ ኣስቴክ ንክረኽበሉ ንዝቆፀሮ ኦታሚ ዝተባሃለ ሰብ ንዕኡ ክረክብ ይመጽእ። ብድሕሪ እዚ ኦታሚ ብቕጽበት ደልዩ ከም ዝረኽቦን ንላቪ ካብ ቀረበ ግዜ ከም ዝምለሶ ይነግሮ። ኣብዚ ሕጂ ግዜ ከም ታክስማን ኮይኑ ዘሎ ኮል ነቲ ኣስቴክ ክወስደሎም ይደሊ። ቀፂሉ ኣብቲ ጣውላ ኮፍ ድሕሪ ምባሉ ኦታሚ ምስ ቪክ መጺኦም ይሕወስዎ። ቪክ ድማ እቲ ኣስቴክ ከም ዘለዎምን እነሱ ንክኸፍተሎም ከም ዝተለዩ ይነግርዎ። ኮል ንዕኦም እንዳተዛረበ ከባቢኡ ብምዕዛብ ሲዲ ክሳብ ትመጽእ ይጽበ ነበረ። ኣብ መወዳእታ ድማ ሲዲ ትመጽእ። ቀፂላ ሲዲ ምስኡ ኮፍ ድሕሪ ምባላ ንሳ ታክስማን ከም ዝኾነትን ናይቲ ዝደልይዎ ፓስፖርት ንሳ ከም ዝሓዘቶ ነገረቶም። እንተኾነ ግን ኣቐዲሞም $1,000,000 ናብ ኣካውንታ ክሕልፉላ ከም ዘለዎም ትነግሮም እሞ ኦታሚ ድማ ነቲ ገንዘብ ምስ ሕልፈላ ነቲ ኣስቴክ ከፈተትሎም። ልክዕ ምስ ከፈተትሎም ቪክ ክቐትላ ይፍትን። እንተኾነ ግን እቲ ቦታ ንሳ ብዝቆፀረቶም ሹተራት ተመሊኡ ስለ ዝነበረ ኩሎም ሽጉጦም የውፅኡ። ብድሕሪ እዚ ተኩስ ተጀመረ እሞ ኢዲ ድማ ነቲ ኣስቴክ ሓዘቶ። ቀፂሎም ሲዲ ምስ ኮል ብምዃን ነቶም ሰባት ንምውጋድ ንግዚኡ ብሓንሳብ ክሰርሑ ጀመሩ። ኮል ድማ ምስ ዋግነር ክበኣስ ይጅምር። ኦታሚ ድማ ካብቲ ቦታ ንኸውፅኦ ንቪክ ይነግሮ። ቪክ ግን ተኩስ ይቆትሎ። ዋግነርን ኮልን ድማ ናብ መቆፃፀሪ ማሽናት ዘለዎ ቦታ ይኣትዉ። ድሕሪ እዚ ነንሕድሕዶም እንዳተመኣሱ ከለዉ ነቲ ማሽን ይትንክፍዎ እሞ ስርሑ ይጅምር። በዚ ድማ እቲ ህንፃ ክዘውር ጀመረ። ዋግነር ምስ ኮል ኢድ ንኢድ ክበኣሱ ከለዉ ቪክ ምስ ሲዲ ድማ ብሽጉጥ ይታኮሱ ነበሩ። ኣብ መወዳእታ ኮል ንዋግነር ቀቲሉ ናብ በዓል ሲዲ ናብ ዘለዎ ቦታ ይመጽእ። ቪክ ድማ ንሲዲ ንክቐትላ ተቐሪቡ ነበረ። ሲዲ ድማ ናብ ላዕሊ ብምትኳስ ነቲ ዝዘውር ዝነበረ ናብ ቪክ ከም ዝወድቕ ገበረቶ። በስ ድማ ቪክ ክመውት ከሎ ሲዲ ድማ ነቲ ኣስቴክ ወሰደቶ። ብድሕሪ እዚ ኮል ብህይወት ተሪፉ ነበረ። ቀፂሉ ዝተኸደነቶ ጸሊም ክዳን ከም ዝጸበቐላ ይነግራ እሞ ክልቲኦም ይሰዓዓሙ። ኣብዚ ቅጽል ትዕዝብትና ኮል ንሲዲ ናብ ቤተሰቡ ሒዝዋ ብምምጻእ ብሓንሳብ ኮይኖም ምግቢ ክምገቡ ንርኢ። ወለዱ ድማ ሲዲ ምስኦም ብምህላዋ ይሕጎሱ። ማድ እውን ኩሉ ዘሕለፍዎ ነገር ምስ ነገርዎም ብናይ ሲዲ ሓያልነት ተገረመት። ድሕሪ 3 ወርሒ ኮልን ሲድን ኣብ ፍቕራዊ ህይወት ኮይኖም ይረኣዩ። ክልቲኦም በብሞዮኦም ውፅኢታውያን ኮይኖም ንዕዘብ። ብድሕሪ እዚ ኮል ነቲ ናይ ድሕሪት ጎፈና ምስ ከፈቶ ሓደ ኣፉ ዝተሓተመ ዝተኣሰረ ሰብ ይርኢ።
ቀፂሉ ንሲዲ ብዛዕባኡ ምሳሓተታ ሲዲ ድማ በ23 ሃገራት ዝድለ ናይ ኣፅዋራ ሰዋወር ከም ዝኾነ ነገረቶ። ቀፂሉ ጎል ብናይ ሰበይቱ ጅግንነት እንዳተገረመ ናብቲ ሬስቶራንት ካኣቱ ከለዉ እንዳረኣና ተእስብትና ኣብ ስንውድእ ፍትዋ ተኸታተልቲ መደብና ንሎም ዘቕረብናልኩም መደብ ነዚ ይመስል ነይሩ። ከም ዝፈትኹም ኣይጠራጠርን። ነዛ ቪድዮ ላይክ ሼር ብምግባር ዘለኩም ሃናፅሪት ይኹን ሓበሬታ ኣብ ኮሜንት ሴክሽን ኣሙጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ ኣብ ቀፃሊ ብኻልእ መደብ ክሳብ ንራኸብ ሰላም ንዓኹም።